سلام بحد عسير سبيس ذلي فتحي خلالي ونقينو أني بالله ملكي انتانا بيلو تلعيلو معبد سوعات ستلعيلو حاجات النيبلو هزباو معبل فنا بلي مرشتالو أبتي من حبار رديت أبو الثر جسلو بغنت غاندي إعلامات بزعباتهم جلونا challenges زعبهم جلونا هم الناس من حبار الرادة ويتقرر ربي الرادة مثار حد عندي كابتن objectives جلس له ذكركو أبغى أنا ويا خدنا أقول لك سمعني deep honest serious discussions in a civil way سلذكرنا مقامي أقول يعني بقولك إذا عربت زي تقولون زغالة ترايش حدود مثلا غرايبنا حدا زعبات بتي civility نايتي discussion كلاي أتمسون وقت مرسو زعباتن moderatorسن أتم أدلوتن نايزي وعلازي عبد مسجنا يجيبون من هذا برتو صراحة سلور سرحي ينبر صغير بعلو أبسم ما يقول ده نجر أي بعلو تقدر تما نجر يكونن تسرح له تحسب له سبب تأكيدهم أنتاي إيشو سيت مور relevant نعنا لومي لهم حاسبهم تدراريهم سمري سما زاريهم بلوح دقام استقبلوا له نجرين إحنا ما شاء الله ساعات كنا حزنا مثلا الأمبر بغض بينوح بلوح سرح من زرحه يزرد أن مو be proud of what you did لكم يعني مزاجر زيا كم نجر بصرف لا نايكم نجر كونسرن بالقول سبات كوب قدمنتي مالك بكل وفرتات كا صلوا صلوا نجر صار بيجلا نابنت أنا ودبي ودبالني يود بالود نتود بي أبغى يكون عينك كنتات نزي حتى positive الرأي كله كصلوا لنا معناته I'm already convinced. Thank you. I'm already here. Thank you. سلازي هلا وينا أبزز خدنا يوم تلا يد سرّه كبل مو كبرها باللي هباز عندهم كمني كبرها باللي كانت نحاس وزلنا أصل أنا منتي فريق خركب نخبره نعوها نتي objectivities نخبره قبل يدل يعني اللي عرفت الميديا تريوس يرتاون أسام إن كل حدا حبيرهم كشجرهم فوت كل يوم دلنا نبالي مش تحرك دوم يوم لا فايك اللي يقولون دوم أجلس يتفلني على كاس فلني بايد ناكل ثانية ما لس أبزر أقول ما عنده of course نحسب اللي كلونا يلوم تصبح نقول جديد جن بمكبار زمر أو عينتي كنوا حاط ثانيكم مالتي سلازي تزعب يا نجار جمنتاي زين قبره نهاجر قداي جديتاي كنزي نعوي لنا جيزي خنوفير لنا إلى ده حسب أنا ما تبناتي فورنا حكمته كنزي جيزي أنت رغبتك على شغل يكونه أنت هذا نعوي لك يا أخي جيزي خدمر لنا سلازي الشيء تدرسه علىكم مالتي because رأيكم إرتاح تصفهم زلوا أنا أبز متي أرجع جتسلكم مالتي لا هو كود يا قريبة so after media عاوي لك مسكري مالتي أنت هاي لك مسكري حنت لا ناي أبونا ولد ماريم يفزرون سن إيرتراوين سنخين سامع تسامعنا في لسي بدلوا ما عن تعلق بين إيرتراوين نخين سامع ستسامعنا هنا إيرا الوايد الأمنان حدا بزي كونفرنس زي ترى أنا لونت بي حدا هجرا ورأي زلنا مخانا رجالنا لنا مالي. إذا رأي جن أبهز بخن زي سفرة كم بدأ لنا. مستقل خدلة وعلى أبهز بخن زي سفرة. أجمعت فوتون ولا سان درجة برحتهم زي ترس حكم زقونة كم بدأ لنا. سلذي تمليسة أب عمتها كبز جلي إذا سليمان كبلاد صنحي هاجر ورأي نالبات نسب سمينار تراي جلي قوا وكالب كونفرنس أنا معما كم يجرنا جن أما ودعتها جن نافذ بنا كنسرسون كنسفحون كم زلنا عبي قداس النزلوا حتى طينو يسمعني
ስለዚህ ከም ለዋ መጠን ኣብ ህዝብና እዚ ራእይ ዝሕሰፍብ ሃገርን ሃገራውነትን እንታይ ማለት ምዃኑ ቁንጭ ዝበለ ዘረባታት እንዳመፀ የደናግሮን ጨውዮን ስለ ዘሎ ነዚ ናብቲ ህዝቢ ብንጹር ክወርድ ሰሚናራት ድዩ ካልእ ኣጋጣሚታት ድዩ ፈጢርካ እዚ ኩሉ ዘሎ ዓቕሙታት ኣብ ብዘት ዘለዎ ቦታታት ኦርጋናይዝ እንዳተገብረ ክካየደሉ ዝከኣል ኩነታት ክፍጠር ሓደ ካብቲ ተበግሶ ክኸውን ከም ዘሎ ክላወደሉ ብዙሕ እንታይ ትፅቢተይ ሳብ እንታይ ከም ዘለዎ ክሲላይ ክሊር ኣይነበረን ኤክስፔሪንስ ስለነበረኒ ኮሚኒኬሽን ኢሉ ስለዝመፀ I found it very inspiring ኣዝዩ ዝመሃረሉ ልዕሊ ኩሉ ግን ኣብዚ ኣሎ ቆልዓ ዳ ቀዲሙ እምበር እቲ ብፍሉይ ዝመሰጠኒ ነገር ኣዝዩ ብምክብባር ዝኸደ ክልተ መዓልቲ ነይሩ ኩሉ ሰብ እውን ኪሪየስ ኮይኑ ኣሰልቻዊ ክልተ መዓልቲ ኮፍ ክትብል ኣብ መንበር ሰባት ክሰምዕ ብጣዕሚ ሰልቻዊ ሰባት ግን ካብ መንበሮም ከይተስኡ ተመሲጦም እናሰምዑ ተሳትፎ ገይሮም ክትርኢ ከለካ እሱ ሳክሰስ እዩ ምናልባት ብዙሕ ዘይፈታይ ዘረባ ጥራይ እዩ ዘረባ ስራሕ እዩ as long as the agenda ቁም ነገር ዘለዎ እንተኮይኑ ስለዚ ተዛሪብና ይኮንና ወፂና ዓወትና ገና ምዝራብና ጥራይ ማለት እዩ ስርሐይ ብዙሕ ግዜ ምፅሓፍ እዩ ኣነ ኣብ ሶሻል ሚድያ እየ ዝፅሕፍ ምንባብ እውን ደስ ብለኒ እዩ የንብብ ሕጂ ሓደ ግዜ ብካልእ ግዜ ዝፅሓፍካዮስ ገለ ኩነታት ዝረኣኻስ ዝፅሓፍካዮስ ሞር ሪያሊስቲክ ኮይኑ ዝረኽቦ መብዛሕትኡ ግዜ ዝፅሕፎ እንታይ እዩ ምስሊ ኤርትራስ ክቅር ኣለዎ ገለ ኢለ ዝፅሕፍ ዋላ ዘይኮነ ዘይመስል ሓደ ግዜ ዘይኣመን ኮይኑ በቃ ፅቡቅ ምዃኑ ገለ ይፅሕፍ ሕጂ ከምኡ ፅሓፍካ ኣላ ምክልትለ ኢላ ፍቃድኩም ኤርትራ ሃገር ፍቅሪ እያ ኤርትራ ፅብቕቲ እያ ኤርትራ ሃገር ምክብባር እያ ኤርትራ ሃገር ከይተምሃሩ ደቀም ዘምህሩ ስድራ እያ ኤርትራ ሃብታም እያ ኤርትራ ሃገረ ተበፃሒት እያ ኤርትራ ዓዲ ይቕረን ሕድገትን እያ ኤርትራ ሃገረ ምክብባርን ሰላምን እያ ደም ዘይደሊ ህዝቢ እያ ስርዓት ሕግት ምና ሃገር እያ ኤርትራ ሃገር ዓብ ዘኽብሩ ናይ መን ብዘየገድስ መራሕቲ ሃይማኖት ዘኽብሩ ህዝቢ እያ ሃገር ምፅዋር እያ ሃገር ሓባር እያ ምስ ሕጎሱ ምሕጓስ ምስ ዝሓዘኑ ምሕዛን መግለፂ መንነት ኤርትራ እዩ ሃገር ድንጋፀ ሃገር ርህራሄ ሃገር ምንሓፍ ሃገር ምርኣይ እያ ኤርትራ ፀጥታ ኤርትራ ናይ ፖሊስ ኣይኮነን ርግኣት ኤርትራ ናይ ስለይ ኣይኮነን ናይ ሰብኣውነት ህዝባ እዩ ናይ ምእዙዝነት ህዝባ እዩ እስያስነት ንኩሉ ኣወንታ ኤርትራ ብመደብ ብውዳበ ብምሕርቃን ክድህኮን ከልምሶን ዝከኣሎ ገይሩን ፈቲኑን ካብ ብቅዕ ክንሱ በቲ ምጥፋእ ዝኣብይዎ ዘሎ ዝተረፈ ፅባቐ ኤርትራ ፅባቐ ናተይ እዩ ብምባል ድራማ ይሰርሕ ኣሎ እዛ ከም ኣብ ግዜ ደርጊ ኣብ ግዜ እስያስነት እውን ህዝብን መንግስቲ ዝፈርሓላ ኮይና ዘላ ኤርትራ እዛ ናይ ህዝባ ናይ ጎደናታት ልመና ኣብ ዘበነ እስያስ ተራእየላ ኤርትራ እዛ ኣብነት ክኸውን ዝኽእልን ክኸውን ዝነበሮን ህዝቢ ኣብ ዘበነ እስያስነት መወራዘይ ዝወራዘሎም ህዝቢ ኮይና ዘላ ኤርትራ ንዓማፂ ፎቅ ይብል ስለ ዘሎ ህዝባ ዝቐደሙ ዝደሓሩ ከይነዓቑ ዝደሓሩ ዝቐደሙ እንዳኽበሩ ተኸባቢሮም ንዓመፁ እሽ ይብሉ ስለ ዘለው ኤርትራ ብህዝባ ብርኽ ክትብል እያ ልዕል ክትብል እያ ንሌት ህዝባ ክትመስል እያ ሃገረ ፍትሕን ዲሞክራሲን ምዃን ግድን ክትከውን እያ እንታይ ካብቲ ድሐጎሰኒ መጀመርያ ንሕና ኣብዚ ተኣኪብና ዘለና ብዛዕባ ኤርትራ ኢና ዛረብ ዘለና ሓንቲ ዲሞክራሲያዊት ኤርትራ ስለን ንደሊ ኩልና ስዊት ሜን ኢሹ ናትና ብይን መንገዲ ንኸይድና ናትና ክህልወና ይኽእል ልሊ ክህልወና ይኽእል ኸውን ግን ተክንበፅሕ ሓደልና ደልና ኤርትራስ ንኩልና ተሓቁ ኤርትራ እሰ ስለዚ ኣብዚ ዝረኣኽቦ ከዓ ዘይንፋለጥ ብማዕዱ ጥራይ እዚኦም ከምዚኦም ንበሃል ተራኺብና ክብረት ብደለዎ ልልያትና ብሲቪላይዝ ዝኾነ ኣረዳድኣ ተዛሪብና ብምኻድና ኣዝየ ደስ ይብለኒ ብዙሓት ሓደሽቲ ሰባት ዓቕሚ ዘለዎም ካብኦም ክመሃር ዝኽእል ሰባት ተፋሊጠ ብጣዕሚ ደስ ይብለኒ ስፔሻሊ ከዓ ኣብቲ ኣርእስቲ ዝነበረ ብፍላይ ኣብቲ ናይ ቁጠባ ኣብ ኤርትራ እንታይ ዓይነት መፃ ኣለና ቁጠባ ዝበሃል ገለ ብዙሕ ኣይዝረበሉ እዚ ኣዝዩ ደስ ይብለኒ ነቲ ቃልሲ ኣሚልካ ተስፋ ትገብር እሙር ንኽትቃለስ ስለዚ ደጊመ ይመስግን ፅቡቕ ሌላ ትስምዑ ኣለኹም ነቲ ንጡፍ ተሳትፎ ናይ ነፍሲ ወከፍ ኣብዚ ዝቐረበ ናይ ኩላህና ንጡፍ ተሳትፎ ብልቢ ኣመስግን እዚ ለቦታት እዚ መቐፀልታ ናይቲ ናይ ዓሚ እዩ
ምናልባት ስፍሕ ዝበለ ዕሙቕ ዝበለ ኣተሓዛ ጌርና ኣሎ ለና ኣብቲ ዝመፅእ እውን ብቐፃሊ ካብዚ ዝሰፍሐን ዝዓመቐን ክትዕ ከነካይድ ናትና ሓባራዊ መረዳእታ ከነዕሙቕን ከነስፍሕን ናትና ራእይ ብዛዕባ መጻኢት ኤርትራ ብዝያዳ ከነነፅር ነቲ ብዝያዳ ዘነፀርናዮ ራእይ ክውን ንምግባር ከዓኒ ናይ ብሓቂ ቁኑዕ ኣብኡ ከብፅሓና ዝኽእል ስትራቴጂ ክንሕንፅፅ መሰረት ስትራቴጂ ከዓኒ ሓደ ናይ ሓባር መደብ ግድን ኣይኮነን ጥምረት ክበሃል ከሎ ኣብ ሓደ ጉዳይ ወይ ሓደ ዕላማ ምፃእ ማለት ኣይኮነን በቢ ዘለኻዮ ግን ንናይ ሓባር ዕላማ ትሰርሕ ሲነርጂ ብል ነይሩ ሓንቲ ወይ 3-4 ሰባት በበይኖም ዝሰርሕዎ ስራሓት ተደሚሩ 3-4 ብሓንሳብ ዝሰርሕዎ ስራሓት ክነፃፀር ከሎ እቲ ሓባራዊ ስራሕ ዝተዓፃፀፈ ውፅኢት ኣሎ ስለዚ በቢ ዘለናዮ ሓባር መደብ ስራሕ ኣቲና ሰሪሕና እቲ ሃረር ንብሎ ሃገርና ናይ ምምላስ ሃገርና ናይ ምድሓን መነባብሮ ህዝብና ንምብር 21 ዘመን ዝበቃ دلاي سلام حد عسير سبيس ذري فتحي خنا